ኣብ ልዕሊ ሓደ ፍሉጥ ዝኾነ ትካል ሽወደን ሎም ለይቲ ሓደጋ ነታጒ ኣጋጢሙ። ብዙሓት ስደተኛታት ምስ ስድራ ቤቶም ዳግም ክተኣኻኸቡ ዝፈጥር ዕድል ውሳነ ተወሲኑ ከም ዘሎ ክፍለጥ ተኻኢሉ ኣሎ። ናይ ጋዜጠኛ ካሾጊ ቅትለት በቲ ወራስ ዓራት ሳውዲ ዓረብያ ብቐጥታ ከም ዝተኣዘዘ ሓድሽ ሓበሬታ ወፂኡ። ክቡራት ተኸታተልቲ መደብ ኣልኮምፒስ ትግርኛ፣ ዜናታት ብዝርዝር ሒዝናልኩም ቀሪብና ኣለና። ከመይ ኢልኩም ቀኒኹም? ኣብ ስቶክሆልም ዝርከብ ብኣካዳሚ ሽወደን ዝፍለጥ ትካል ዝውነን መንበሪ ኣባይቲ ሓደጋ ነታጒ ከም ዘጋጠመ ክፍለጥ ተኻኢሉ ኣሎ። እዚ ሎሚ ለይቲ ዘጋጠመ ሓደጋ ነታጒ ኣብቲ ሰራሕተኛታት ናይቲ ትካል ዝነብርዎ ቦታ ከም ዝኾነ እቲ ትካል ንሬድዮ ሽወደን ኣብ ዝሃቦ ሓበሬታ ክፍለጥ ተኻኢሉ ኣሎ። ኣብቲ ኣባይቲ ሰራሕተኛታት ናይቲ ኣካዳሚ ይቕመጡ ከም ዝነበሩ እውን ክፍለጥ ተኻኢሉ ኣሎ። ትካል ሃገራዊ ምክልኻል ነተጉቲ ናብቲ ቦታ ተጸዊዑ፣ ፖሊስ ድማ ነቲ ናይ ሓደጋ ነታጒ ማኪና ባተሪ ጠንቁ ክኸውን ይኽእል እዩ ዝብል ምርመራ ሒዞም ከም ዘለዉ ክፍለጥ ተኻኢሉ ኣሎ። ኣብቲ ናይቲ ገዛ ውሽጣዊ መሳልል ዓቢ ዘይበሃል ጉድኣት ከም ዝወረደን እቲ ነታጒ ሓደጋ ኣብ ዘጋጠመሉ እዋን ኣብቲ ከባቢ ሰባት ይንቀሳቐሱ ከም ዘይነበሩ ፖሊስ ኣረጋጊጾም ከም ዘለዉ ክፍለጥ ተኻኢሉ ኣሎ። እቲ ሓደጋ ስጋብ ሕጂ ብመሰረት ፖሊስ ዝሃቦ ሓበሬታ ኣብ ልዕሊ ህዝባዊ ንብረት ዕንወትን ሓደጋን ኣጋጢሙ ኣሎ ብዝብል ፖሊስ መዝጊቦሞ ከም ዘለዉ ነቲ ፍጻመ ክፍለጥ ተኻኢሉ ኣሎ። ምምሕዳር መጓዓዝያ ምድሪ ናይ ሽወደን 252 ሰባት ብናይ ትራፊክ ሓደጋ ኣብዚ ዓመት እዚ ከም ዝሞቱ ክፍለጥ ተኻኢሉ። መሰረት እቲ ምምሕዳር ዛጊት 252 ሰባት ብናይ ትራፊክ ሓደጋ ከም ዝሞቱን 2018 ካብ 2011 ጀሚሩ ዝለዓለ ሓደጋታት ዘመዝገበት ዓመት እያ ኢሉ እቲ በዓል መዚ። ካብዚ ናይዚ ሒዝናዮ ዘለና ዓመት ወርሒ ጥሪ ክሳብ ጥቅምቲ 22 ኣብ ጽርግያታት ሽወደን 252 ሰባት ክሞቱ እንከለዉ፣ እቲ ሓደጋ ንናይ ብሕታውያን መካይንን ጽዕነት መካይንን ዓበይቲ ናይ ጽዕነት ሞተራትን ሞተር ሳይክላትን ከም ዘይጥርንፍ፣ እቲ ዝበዝሐ ሓደጋታት ኣብቲ ክሳብ 70 ኪሎ ሜትር ኣብ ሰዓት ዝዝወረሉ ቦታ ከም ዘጋጠመ ክፍለጥ ተኻኢሉ ኣሎ። እቲ ሓደጋ ንምቕናስ ዝግበር ጻዕሪ ካብ 70 ናብ ዝተሓተ ክወርድ ኣለዎ ዝብል ግምታት ከም ዘሎ ክፍለጥ ተኻኢሉ። ይኹን እምበር ኣጋርን ብሽክለታን ሓደጋታት ኣብዚ ዓመት እዚ ከም ዝጎደለ እውን እቲ በዓል መዚ ኣብ ጸብጻቡ ኣረጋጊጹ። ዝበዝሐ ተሽከርከርቲ ኣዝየን ይቕልጥፋ ከም ዝኾናን ካብ ዝተመደበሎም ናህሪ ንላዕሊ ከም ዝዝውሩን ኣብ ሰዓት ልዕሊ 70 ኪሎ ሜትር ናይ ምዝዋር ኩነታት ከጋጥም ከሎ ሓደጋታት ከም ዘጋጥም ክፍለጥ ተኻኢሉ ኣሎ። እዚ እንተ ደኣ ተመሓይሹ 15 ናይ ሞት ሓደጋታት ኣብ ዓመት ክቕንስ ይኽእል እዩ ዝብል ዝተፈላለዩ ሓበሬታታት ኣለዉ። ስደተኛታት ዳግም ምስ ስድራ ቤቶም ክተኣኻኸቡ ዝኽእልሉ ሓደ ውሳነ ብላዕለዋይ ቤት ፍርዲ ኢሚግሬሽን ከም ዝተወሰነ ክፍለጥ ተኻኢሉ ኣሎ። እዚ ሓድሽ ውሳነ እዚ ነቶም ምትእኽኻብ ስድራ ቤት ጸጊምዎም ዝጸንሑ ስደተኛታት ከም ዝኸፍተሎም ክፍለጥ ተኻኢሉ ኣሎ። በዚ መሰረት ከኣ ብፍላይ እቲ ኣብቲ ቤት ፍርዲ ኣዛራቢ ዝኾነ ጉዳይ ወዲ 8 ዓመት ሶርያዊ ቆልዓ በዚ ሓድሽ ውሳነ ምስ ስድርኡ ክተኣኻኸብ ተኽእሎ ከም ዘሎ ክፍለጥ ተኻኢሉ ኣሎ። እዚ ብዝምልከት ዝተፈላለዩ ማዕከናት ዜና ከም ዘዛረብዎም ኣብ ዩኒቨርሲቲ ስቶክሆልም ብሕጊ ምርቕቲ ዝኾነት ሉዊዝ ዳያን ቅድሚ ሕጂ ስድራ ቤታዊ ምትእኽኻብ እተነጽጉ ሕጂ ዕድል ከም ዝህልዎም ኣብቲ ንማዕከናት ዜና ዝሃበቶ ሓበሬታ ክፍለጥ ተኻኢሉ ኣሎ። ዝበዝሑ ዝሓለፈ ዓመት ናይ ዕቑባ ደላይ ፍቓድ ዕቑባ ሓቲቶም ፍቓድ ክጽበዩ ዝጸንሑን ዘለውን ሰባት እተዋህቦም ሰባት ካብ ሱርያ ብምዃኖም እቲ ኩነታት ሃገሮም ኣይተለወጠን ዝብል ገምጋም ምስቶም ኣብ ዓዲ ዘለዉ ስድራ ቤቶም ድማ ክተኣኻኸቡ ከም ዘይከኣሉ ክፍለጥ ተኻኢሉ ኣሎ። ኣብ ጸገም ጥራይ ዝጸንሑ ከም ዝኾኑን ሶርያውያን ስደተኛታት ምስ ስድራ ቤቶም ናይ ምርኻብ ዕድሎም ሕጂ ክረአይ ከም ዝኾነ በዚ ናይቲ ወዲ 8 ዓመት ሱርያ ካብ ታሕሳስ 2015 ጀሚሩ ምስ ሰኩኡ ኮይኑ ዕቑባ ከም ዝሓተተን ስጋብ 2020 ከኣ ግዝያዊ ፍቓድ ተዋሂብዎ ከም ዝጸንሐ ክፍለጥ ተኻኢሉ። እቲ ግዝያዊ ናይ ስደተኛታት ሕጊ ነቶም ናይ ውዑል ስደተኛታት ዝምልከት እንተዘይኮይኑ ምትእኽኻብ ስድራ ቤት ደው ኣቢልዎ ከም ዝጸንሐ እዩ ዝንገር። እዚ ሕጂ ውሳነ ተመሓላሊፉሉ ዘሎ ወዲ 8 ዓመት ቆልዓ በቲ ሕጊ ኣብ ሽወደን ምስ ስድራ ቤቱ ክራኸብ ኣይግብኦን ጸኒሑ። ሕጂ ግን ተወሲኑ ዘሎ ቤት ፍርዲ ኢሚግሬሽን ወሲንዎ ዘሎ ውሳነ ግን ኣብዚ ጉዳይ እዚ እቲ ናይ ስድራ ቤት ምትእኽኻብ ኣብ ሃገረ ሽወደን ጥራይ ከም ዘይካየድ ገምጊሞምን ግን ከተግብርዎ ከም ዘይጸንሑ በዚ መገዲ እዚ እቲ ቆልዓ ግዝያዊ ፍቓድ ተዋሂብዎ ንሒደት ዓመታት ብዘይ ስድራ ቤቱ ክነብር ከም ዝተወሰነን ሕጂ ድማ ገና ምስ ኣዝማዱ ይቕመጥ ከም ዘሎን እቲ ሓበሬታ ብዛዕባ እቲ ቆልዓ ዝህብ ዘሎ ውሳነ ኣፍሊጡ ኣሎ። ላዕለዋይ ቤት ፍርዲ ኣንጻር ናይዚ እተባህለ ሕጊ መጺኡ ስለ ዘሎ ግን ናይ ኢሚግሬሽን ላዕለዋይ ናይ ኢሚግሬሽን ቤት ፍርዲ ነቲ ምንጻግ ስድራ ቤታዊ ምትእኽኻብ ኣንጻር ኤውሮጳዊ ውዕላትን ውዑልን ኣንጻር ናይ ዓለም ለኻዊ ውዑላት ንሕፃናት ዝምልከት ዝተገብሩ ውዑላትን ከም ዝኾነ እቲ ቤት ፍርዲ ኣብ ውሳኔኡ ጠቒሱ ኣሎ። በዓል መዚ ኢሚግሬሽን ሽወደን ክሳብ ሕጂ ተስፋ ዝቖረጹ ሕፃናት ፍቓድ ክህብ ዘይጸንሓሉ ቀንዲ ምኽንያት ነቲ ኣህጉራዊ ውዑል ሕፃናት ኣብ ናይ ውሳኔኡ መወከስን ግምትን ስለ ዘይኣተወ ምንባሩ ይንገር። ምኽንያቱ ድማ ነቲ ናይ ሕፃናት ውዕል ኣብ ግምት ስለ ዘይኣተወ ስጋብ ሕጂ ክወሃቡ ዝጸንሑ ውሳነታት እኹላት ከም ዘይኮኑ እቲ በዓል መዚ ዘውፅኦ መግለጺ ሓቢሩ ኣሎ። ብመሰረት እዚ ሓድሽ ውሳነ ናይዚ ቤት ፍርዲ ግን ብዙሓት ኣብ ተመሳሳሊ ጉዳያት ዝነበሩ ጉዳያት ፍታሕ ክረኽቡ ትፅቢት ከም ዝግበር እቲ ዜና ኣረጋጊጹ ኣሎ። ሕማም ዓባይ ሰዓል ዝከላኸል ክታበት ብሃገር ደረጃ ከም ዝቐርብ ተገይሩ ከም ዘሎ ዝተፈላለዩ ማዕከናት ዜና ሽወደን ኣረጋጊጾም። ሕማም ዓባይ ሰዓል ዝኽሰተሉ ወቕቲ ገና ሒደት ሳምንታት ተሪፍዎ ከም ዘሎ እቶም ክኢላታት ናይ ሰብ ሞያ ጥዕና ዝሓበሩ ክኸውን ከሎ፣ እቲ ቫይረስ ዝከላኸል ክታበት ብሃገር ደረጃ ከም ዝቐርብ ተገይሩ ከም ዘሎ እቲ በዓል መዚ ኣረጋጊጹ ኣሎ። ኣብ ወኪል ህዝባዊ ጥዕና ክኢላ ናይ ኤፒደሚዮሎጂ ዝኾነት ኣና ሳራ ካርሃን እቲ ክታበት ካብ 65 ንላዕሊ ዝዕድሚኦምን ሽማግለታት ከምኡ እውን ነፍሰ ጾራትን ሕዱር ሕማም ንዘለዎም ሰባትን ቀዳምነት ሂቡ ከም ዝንቀሳቐስ እቲ ዝወፀ ሓበሬታ ኣረጋጊጹ ኣሎ። ይኹን እምበር እቲ ብመሰረት እቲ ሓበሬታ ብዘተኣማምን ጥዕና ንዘለዉ መንእሰያት እውን ነዚ መድሃኒት ወይ ከዓ ክታበት ክወስዱ ከም ዝኽእሉ እቲ ዜና ኣረጋጊጹ። እቲ መድሃኒት ሓንሳብ ምስ ተወሰደ ኣብ ውሽጢ ክልተ ሳምንታት ጸረ ቫይረስ ወይ ከዓ ኣንቲቦዲ ክምዕብል ካብ ሕማም ዓባይ ሰዓል ምክልኻል ከም ዝጅምርን ክፍለጥ ተኻኢሉ ኣሎ። ብመሰረት እቲ ዜና ግን ክትባት ወሲድካ እውን ካብ መልከፍቲ ዓባይ ሰዓል ሙሉእ ብሙሉእ ትናገፍ ማለት ከም ዘይኮነ እቲ ሓበሬታ ኣረጋጊጹ። ይኹን እምበር ክፍለጥ ዝግብኦ እቲ ክታበት ምስ ተወስደ ካብ ሕማም ዓባይ ሰዓል መልከፍቲ ንምቅላል ዘለዎ ተራ ግን ዓቢ ከም ዝኾነ እቲ በዓል መዚ ጥዕና ሽወደን ኣብ ዝሃቦ ሓበሬታ ክፍለጥ ተኻኢሉ ኣሎ። ስዑዳዊ ጋዜጠኛ ኣብ ቱርኪ ኣብ ቆንስል ሽወደን ዝተቐተለ ብቐጥታዊ ትእዛዝ ናይ ወራስ ዓራት ስዑዲ ከም ዝኾነ ኣገልግሎት ስለያ ኣሜሪካ ሲኣይኤ ከም ዘረጋገጸ ክፍለጥ ተኻኢሉ ኣሎ። ወራስ ዓራት መሓመድ ቢን ሳልማን ነቲ ቅትለት ከም ዝኣዘዞ ኣብ መደምደምታ ተበጺሑ ኣሎ ክብል ንዋሽንግተን ፖስት ሰሊኹ ዝወፀ ሓበሬታ ኣረጋጊጹ ኣሎ። ብመሰረት እቲ ጋዜጣ ሲኣይኤ ነዚ መረድእ እዚ ዝረኸበሉ ቀንዲ ምኽንያት ድሕሪ ብዙሕ ጻዕሪ ከም ዝኾነ ክፍለጥ ተኻኢሉ ኣሎ። ቀንዲ ተሓታቲ ኣብቲ ሓበሬታ ኣምባሳደር ስዑድያ ኣብ ኣሜሪካ ነቲ ዝተቐተለ ጋዜጠኛ ከም ዘዘራረቦን ብናይ ስልኪ ብቴሌፎን ኣብ ዝተራኸቡሉ እዋን ድምፂ ከም ዝተቐድሐን ነቲ ጋዜጠኛ ናብ ኢስታንቡል ኣብ ዝርከብ ቆንስል ስዑዲ ኸይዱ ጉዳዩ ከጻርይን ጉዳዩ ከቕርብን ከም ዝሓበሮ እውን ክፍለጥ ተኻኢሉ ኣሎ። እቲ ናይ ስዑዲ ኣምባሳደር ኣብ ኣሜሪካ ብትእዛዝ ወራስ ዓራት መሓመድ ቢን ሳልማን ንካሾጊ ሰነዳቱ ንምርካብ ኣብ ናይ ኢስታንቡል ቱርኪ ዝርከብ ናይ ስዑዲ ቆንስል ንኽኸይድ ከም ዝደፋፍኦ ኣብቲ ሲኣይኤ ዝሃቦ ሓበሬታ ክፍለጥ ተኻኢሉ ኣሎ። እቲ ኣብ ኣሜሪካ ዝቕመጥ ዝነበረን ምስ ሓደ ዓበይቲ ጋዜጣታት ናይ ኣሜሪካ ዋሽንግተን ፖስት ዝሰርሕ ዝነበረ ጋዜጠኛ ካሾጊ ብ2 ጥቅምቲ እዩ ናብቲ ቤት ጽሕፈት ቆንስል ስዑድያ ኣብ ኢስታንቡል ቱርኪ ዝኸደ። ብድሕሪኡ ድማ ኣብቲ ገዛ ብዝተፈጸመሉ መጥቃዕቲ ህይወቱ ከም ዝሰኣነን ተመሊሱ ካብቲ ገዛ ክኣቱ እምበር ክወፅእ ከም ዘይተረኣየን እቶም ዜናታት ኣረጋጊጾም ኣለዉ። ክቡራት ተኸታተልቲ መደብ ዜናታት ክትሰምዑ ጸኒሕኩም፣ ምስ ናይ ኩነታት ኣየር ሽወደን ክገድፈኩም እየ። ክቡራት ተኸታተልቲ መደብ ኣልኮምፒስ ትግርኛ፣ ስጋብ ሕጂ ክትከታተልዎ ዝጸናሕኩም ኩነታት ኣየርን ዜናታትን ናይ ሎሚ ምሸት እዮም ነይሮም። ኣብ ዝቕጽል መደብና ስጋብ ንራኸብ ሰላም ደሓን ቀኒ እዩ። ንኹሉ ዜናታትን ሓበሬታታትን ኣብ ድሕረ ገጽና alkompis.sa/tigrinya ኣብ ዝብል ወይ ከዓ ኣብ ፌስቡክን ዩቲዩብን ክትረኽቡና ከም ትኽእሉ በዚ ኣጋጣሚ እዚ ንሕብር። ንምክትታልኩም እንዳመስገንኩ ደጊመ ኣብ ካልእ መደብና ስጋብ ንራኸብ ደሓን ቀኒ እዩ።